ሓባይብና ተመሊስና ኣለና። ምስ ግርማይ ንውሕ ዝበለ ዕላል ክነዕልል ኢና። ምስቲ ሕፅረት ግዜ ክፀበና ነቲ ካልእ ክነዕልለሉ ምእንታን፣ ኣብ ጭርጭር በፂሕና ኣለና። ጭርጭር ብብዙሕ ጭርጭራት ሓሊፋ ኣብ ህዝቢ በፂሓ። ድሕሪ ኣብ ህዝቢ ምብፅሓ፣ እቲ ድኻም ውፅኢት ከመይ ረኺብካሉ? ከምቲ ትሓልሞ ዶ? ከምቲ ዘውፃእካዮ ዶ? ከምቲ ዝደኸምካሉ ዶ? ከመይ እስከ ንገረና። ከምዚ ኣብ ገለ ኣጋጣሚ ሲ እንታይ ባህ ብለኒ መሰለካ፣ ከምዚ ትኣትዎ ኣቲኻ ትፈልጦ ገለ ካብ ኢሎሞ ኢልካ ገለ ናይ ብሓቂ እያ ደስ ትብለኒ እዚኣ ፕሪንስፕል እዚኣ። ይዝከረኒ ንድሕሪት ደኣ ከይመልሰካ እምበር፣ ኩለን መስተታት ጥዒመ እየን ብቆልዓይ ከለኹ። ብንእሽተኻ ከለኻ? ኮኛክ እብሎ ምሽ? ኮኛክ፣ ኮኛክ። እንታይ ኮኛክ ክጥዕም ኣለኒ። ከይደ ጥዒመ እያ። ባእ ኢለ ገዲፈ እያ። ዊስኪ፣ ዊስኪ ክብሉ ሰምዖም፣ ዊስኪ ከምኡ። ኣረቂ ኣብ ገዛ ገለ ኖርማል ስለ ዝኾነ፣ ንግደት ኣውደ ዓመት ገለ ደሓን። ጅን ገለ ይኹን። ሽጋራ ጥራይ ደይጠዓምክዋ። ሽጋራ ከማን፣ እንኳዕ ኣይጠዓምካ። ማሲ፣ ድሕር ጀምዓ ብሓደ ኣለኻ፣ እቲ ዝሰተያ ገለ፣ እቲ ወዲ እቲ ክትጨና ስለ ትፈልጦ፣ ምጥዓማስ ኣየድልየካን፣ ኦልሬዲ ጥዒምካያ። ቅድሚ ምስጋርካ ብሓፈሽኡ ስለ ዘለኻ። ከም ባህሪ ናይ ምፍላጥ ደስ ይብለካ፣ ብተግባር ማለት ኢኻ። ብተግባር ምፍታኑ ደስ ይብለኒ። ሕጂ ኣብ ከምዚ ሓሳብ ከለኹ፣ ሓደ ካብ ጸሓፍቲ ኤርትራ ኮነ ኢሉስ ቤት ማእሰርቲ ፈቲንዋ። ህይወት ናይ ቤት ማእሰርቲ ፈሊጡ ወፂኡ። ፈሊጡ ወፂኡ። ኦኬ። ሽዑ ብዛዕባ ቤት ማእሰርቲ ሕጂ ክትፈልጦ ኣለካ። ፈሊጥካ ተርእዮ ነቲ ሰብ ክትሳተፎ ኣለካ። ሕጂ እንድሕር ደኣ ኣብቲ ኣርት ገጸይ ጽቡቕ ዕድል ኮይኑ ድዩ ሕማቕ ዕድል ኮይኑ ድዩ፣ ኣብ ገለ ኣጋጣሚ ሕማቕ ዕድል እብሎ እየ እዚ ናይ ኣርት ነገር። ምኽንያቱ ክትሰርሕ ቃንዛ ቶታሊ ክትሪኦ ኮፍ ኢልካ ማራ ኬፍ ኣለዎ። ክስቶ ከምዚ ክስቶ ጽቡቕ ክስቶ ሕማቕ ክስቶ ንፉዕ ገለ ናይ ብሓቂ እዩ። እቲ መድረኽ ኣቲኻ ክትሪኦ ከለኻ ግን በቃ ኣብ ገለ ኣጋጣምስ እንታይ እየ ዝገብር ዘለኹ፣ ናበይ ገጸ እየ ዝኸይድ ዘለኹ ገለ የብለካ። ሕጂ ግን ኣብቲ ኣርት እንድሕር ኣሊኻ፣ ኣብቲ ኣርት ዝበሃል ሓፈሻዊ ኣብቲ ስነ ጥበብ ዝበሃል ጸሓፊ ኩን ተዋሳኢ ኩን ገለ ኩን፣ ክትፈልጦ ኣለካ። እወ፣ እቲ ውሽጢ፣ እቲ ስምዒት እቲ ውሽጢ፣ እቲ ቃንዛታት ሲ ክትፈልጦ ኣለካ። እንድሕር ኣብዚ ተወጊእኻ ንስኻ ሓወይ ተኾይንካ ሲ ክትስምዓካ ኣለዋ። እታ ንዓይ ትሕመኒ ዘላ ክትስምዓካ ኣለዋ። ተደይ ተሰሚዓትካ የለኻን፣ ዋላ ኣብቲ በዓል ሕልና እውን ኣይኮንካን፣ ኣብቲ ናይ ሕልና ጉዕዞ የለኻን። ሕጂ፣ እንታይ ክትግበር ይመጸኒ ኩሉ ረኣዮ እሞ ርኢኻ እንታይ እዩ ከመይ እዩ ትፈልጠሉ፣ ንነብስኻ ከኣ ትፈልጠላ። ሽዑ ናበይ ገጽካ ትኸይድ ኣለኻ፣ ኣበየናይ መስመር ኣለኻ እውን ትፈልጥ እያ። ትፈልጥ። ሕጂ፣ እዝን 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 ክገብር እኽእል ዶ? ምስ ነብሰይ ይዛተ። ስለምንታይ ኣይገብራን? ክገብራ ክእል እኸውን። ደይፍትና። ሕጂ ብኸምዚታት ዝተበገሰ እዩ እቲ ናይ ግጥሚ ከይዱ፣ እቲ ናይ ምጽሓፍ ኣርቲክል። ሎሚ ትጋገ፣ ጽባሕ ትጋገ፣ ትኸይድ፣ ትኸይድ፣ እቲ ወልፊ ኣሎ ዋላ ሓጎጽ እንዳበልካ እንዳተረዳእካ ትህሰ ከም ዘለኻ እውን፣ በቃ ጽብቕቲ ዕድል ኮይና ድያ ሕማቕ ዕድል ኮይና ሒዝካያ ኣለኻ እታ ላይን ትኸዳ እምበር፣ ከምዚ ናይ ኣርት ጉዕዞ ከዓ ከም ዝመስለኒ ብናተይ ኣረዳድኣ፣ መኸየዲ ጥራይ ኣለዎ፣ መምለስስ የለን። የለን። ገለ ከምኡ ዝብል ርድኢት ኣለኒ። ሶ፣ that's why ኣብ ገለ ኣጋጣሚ ሕማቕ ዕድል እዩ ገለ ትብሎ ዝብል ሓሳብ፣ ናብቲ ካልእ ዝሕዘኒ። ሕጂ ተመክሮ ናትካ ቅድሚ ምዝጋረይ ኣብኡ ከለኻ እንዳወጻኻኒ እንዲኻ። ብሓፈሽኡ እቲ ተሃልክዎ ሃልኪ ኣብ ስራሕ ፊልምን ኣብ ዓድና ዘለዉ ናይ ፊልሚ ሰራሕተኛታትን ከመይ ኢኻ ትርእዮም? ከመይ ኢኻ ክትገልጾም? ከመይ? እቶም ሰራሕተኛታት በዚ ክትዕለኒ ዝጸናሕካ ሃልክታት እንዳሰርሑስ ይነብሩ እሞ ከመይ ኢኻ ትገልጾም? እቲ መንፈዓቶም ከመይ ዝርድአካ? ንመን ኢኻ ክትፈቱ? ንመን ተድንቕ? ዳይሬክተር፣ ደራሲ፣ እዚአን ሸፊና ናብቲ ናይ ካልእ ጉዕዞ ዕላለይ ክወስደካ። ወሕጂ፣ ንኹሉ ዝሰርሕ ናይ ብሓቂ ዘድንቖ ኣነ። ዓቕምታት እዩ ዝፈላለ። እቲ ንፉዕ ብናቱ ዓቕሚ ይኸይድ ኣሎ፣ እቲ ዘይነፍዐ እውን ብናቱ ዓቕሚ ይኸይድ ኣሎ። ኣብ ገለ ኣጋጣሚ፣ ኣብ ዓድና፣ ፍሉጥን ንፉዕን በበይኑ እንድዩ። ኣብ ገለ ኣጋጣሚ ግን፣ ፍሉጥ ክትከውን ናይ ኣጋጣምታት ነገር እውን ኣሎ። እቲ ስክሪን 10 ግዜ ቅልቅልቅልቅልቅል ተልካዮ ተራኢኻን ተፈሊጥካን ነፊዕኻን ፍልልይ ኣለዎ። ሓፈሻዊ ግን ከምዚ ክብሎ ዝፀናሕኩ ንብምልኦም ኣብቲ ሞያ ሓኾት ንዝብሉ ንዝፅዕሩ ግን ክረኣዩ ንዝደልዩ ደይኮነ ናይ ብሓቂ ቃንዛ ናይቲ ሞያ። ምኽንያቱ ኣርት መራሒ ሕብረተሰብ እዩ። ኣርት ንሃገር ሰርሓ፣ ኣርት ሰብ ሰርሕ፣ ኣርት ንፖለቲከኛ ሰርሖ፣ ፖለቲከኛ ሃገር መርሕ። ኣብ ገለ ኣጋጣምታት ንሪኦ ኢና ፖለቲከኛ ንኣርቲስት ከምዚ ዝሰርሖ ዘሎ ክመስሎ ክኸውን ይሃስዮ ገለ። በቲ ቅኑዕ መንገዲ ግን ኣርቲስት ንፖለቲከኛ ሰርሖ፣ ፖለቲከኛ ሃገር መርሕ። ሓፈሻዊ ኣርቲስት ወይ ስነ ጥበብ ንሃገር ይሰርሓ ክብል እኽእል እየ። ሕጂ ናይ ብሓቂኦም ብዙሕ ቃንዛ ዘሕልፉ፣ ናይ ብሓቂኦም ሓያል ቃንዛ ዘሕልፉ። ጁባ ዓድና ንፈልጦ ኢና። ካብትን ካብትን ኢልካ ተማዊትካ ዝተሰርሐ ስራሕ ዜሮ ይኸይድ። ንኣብነት ንባዕላ እዛ ክጠቕሳ ዝፀናሕኩ ፊልም ኣይከደትን። ፅቡቅ ኣብቲ ዓወታት ኣይከደን። ከምዚ ክብሎ ዝፀናሕኩ ኣብ ዩቲዩብ ብካልእ ሽም ትረኽቦ። ሶ እቶም ኣብኡ ዘለዉ ሰባት ክፃወትሉ ትርኢ ኢኻ። ሓፈሻዊ ግን ንዒ ካልእ ቋንቋ ዳ ከየስምዕ እምበር ኣብቲ እቶም ሰራሕቲ ፊልም ብሓፈሻ ፅንዓት ሃብኩም ክብሎም እኽእል እየ። ምኽንያቱ ፀኒዖም ከምኡ ዓይነት ፍረታት ኣፍርዮም ብዝዓቕሞም ነቲ ሕብረተሰብ ዝምህር ፍርያት ከቕርቡ ምኽኣሎም ናይ ብሓቂ፣ ናይ ብሓቂ በቃ ኤርትራውያን ስነ ጥበበኛታት ሲ ናይ ብሓቂ ንፉዓት፣ ብዘይ ቃል ዓለም ናይ ብሓቂ ንፉዓት። ምስ ኩሉ፣ ምስ ብዙሕ ሕፅረታቶም ፀገማቶም ሲ በቃ ሓጎፅ ብሉ ጅቦኦም ጥርሑ። እቲ ዝደኸየ እኮ ናይ መለስ ንጉሴ ግጥሚ ነይራ ደስ ትብለኒ። ምስኪን ገጣማይ ስሙ ሰማይ ድራሩ ግን ማይ ኢለካ። ሕጂ ሓፈሻዊ እቲ ስነ ጥበባዊ ሃገርና በቃ ሽሙ ደሓን፣ እቲ ድራሩ ግን ናይ ብሓቂ እዩ ማይ። ሕጂ ምስ ኩሉ ሕፅረታቶም፣ ምስ ኩሉ ፀገማቶም ነቲ ስነ ጥበብ ዝበሃል ሒዞሞ ይኸዱ ምህላዎም ስጋብ ሕጂ እኮ እዩ። ብፍላይ ኣብዚ ቀረባ ግዜታት ሲ እቲ ጁባ ይዕርዩ እንዳተሃስየ ከይዱ ግን ገናስ ክሰርሕ። ሕጂ በዚ ምኽንያት እየ ብገለ ኣጋጣሚ ሕማቕ ዕድል እዩ፣ ብገለ ኣጋጣሚ ከዓ ፅቡቕ ዕድል እዩ ገለ ዝበልኮ። ስለዚ ናይ ብሓቂ ክብሪ ይግብኦም ፀሓፍትን ስነ ጥበባውያንን ኤርትራ። ኦኬ፣ ከምዚ እንዳበልና ሓቢቢ ኢምፔሮ ፀኒሕና፣ ብድሕሪኡ ናብ ስደት ኢኻ ኣምሪሕካ ማለት እዩ። ናይ ስደት ጉዕዞ ናትካን ናይ ጥበብ ዕላልካን ከኸመይ ይቐፂሉ? ምኽንያቱ እዚኣ ሓንቲ ዓባይ መፅሓፍ መራግእቲ ግርማይ ዮሃንስ ትብል ኣዝያ ፅብቕቲ መፅሓፍ ኮይና ብዙሕ ትሕዝቶ ዘለዋ ብዙሕ መሃሪት እያ። ስለዚ ነዚኣ ንክትሰርሕን እቲ ብቅድሚ እዚኣ ምስራሕካን እቲ ጉዕዞ ህይወት ናትካ ኸ ከመይ እዩ ቀፂሉ ኣብ ስደት ማለት እየ? ቅድሚ እዚኣ መፅሓፍካስ ከመይ ኢኻ ስደት ኣቲኻዮ? ጥበብ ከ ከመይ ተቐቢልካ ማለት እየ? ሕጂ ከምዚ ትሓልም ኢኻ። ኣብቲ ኣርት ኣትየስ ከም ጋዜጠኛ ከይድ ፀኒሐ ትፀሓሕፍ፣ ብሰንኪ እቲ ዓቕምታት እውን ከምዚ ክብሎ ዝፀናሕኩ ዳርጋ ኩላትና ማልቲ ሲስተም እንዳተቐየርና ንኸይድ ብርዱእን ቅቡልን ምኽንያት። ሕጂ ክወፅእ ሓሲበ ኣይፈልጥን ነይረ ካብ ኤርትራ ቶታሊ ፈፂመ። ግን በቲ ኮይኑ በቲ ክወፅእ ተዳልየ። ክወፅእ ሓስብ ኣብ ዝነበርኩሉ ዝነበሩ ኣዋርሕ ገለ ሓልም ነይረ። ገሊኡ ሕልምታተይ ናይ ከምዚ ውፅእ ዝበለ እንታይ መርዶ ጥዑይ የብለካ ንሓሳብ እንታይ ናይ ብሓቂ ድየ ከምዚ ሓስብ ነይረ ገለ የብለካ እዩ። ሕጂ ኣብ ሱዳን ካርቱም፣ ኣብ ኡጋንዳ ኣብ ጁባ፣ ኣብ ሰለስቲአን ሲ ሓንቲ ፊልም ክሰርሕ ኢለስ መደብ ገይርካ። ፋንታዝያ እዩ። ፋንታዝያ እዩ። ፅሒፈ ከዓ። ኣዳልየ። ኣብ ሱዳን፣ እምባ፣ ግርማይ፣ ኣብ ሱዳን ካሜራ ክትሕዝ ዳርጋ ዶሽካ ሒዝካ ሰብ ትውድእ ዘለኻ ሕሰቦ፣ ካሜራ ክትሕዝ ገለ። ኣብ ዶሽካን ገለን ኣባጽሓና ኣብ ሳንዱቐይ። ኣብ ጁባ ሓደ ዓርከይ ካሜራማን ኣትዩ ነይሩ። ከመይ ኣብ ጁባ ገለ ኢለዮ፣ ንዕኡ ዘጋጠሞ ነገራት ካሜራ ሒዙ ተረኺቡ ገለ ንዕኡ ዘጋጠሞ ነገራት ምስ ኣዕለለኒ፣ ዋላ ነታ ጁባ ወይ ኣብ ዘለኽዮ በለ ገለ ስጋብ ምባል ገጸይ በጺሐ። ኣብ ኡጋንዳ ሓቲተ፣ ንሓደ ዓርከይ፣ ኣብ ኡጋንዳ ደኣ ከም ምስኣልካ ወይ ስኢልካ ጸገም ዝበሃል የብሉን። ሕጂ እዚ እቲ ናይ ፋንታዝያ ሕልሚ እምበር፣ ክኸውን ዘለዎ ተኽእሎስ ጸቢብ እዩ። ምኽንያቱ ኣብ ኤርትራ ከማን ኣብ ማእከል ሕብረተሰብካ ኩሉ መሳለጥያታት፣ ገዛ፣ ሰብ፣ ገለ ገለ ከማን፣ ዘይዓቕምኻ ቁጠባ እንዳተሓተትካ ኣብ ኡጋንዳ ንብዙሕ መሰናኽላት ዝሽፍን ቁጠባ ገለ፣ ግን ንፈልጥ ቁሩብ ግዜ ኣላትኒ ክጽሕፍ እኽእል እየ፣ ጽሒፈ ዘየዳልዋ ገለ ተኣምር ፍጠር ኸውን ገለ ኢልካ ትሓስብ እሞ፣ ትጽሕፎ ጽሒፈ ኣቐሚጠያ፣ ንዓኣ ኸኣ ሱዳን ምስ ኣተኹ ግን ኩሉ ነገራት ስለ ዝገላበጥ፣ ወላ ሓንቲ ክገብር ኣይከኣልኩን። ንኡጋንዳ ክኸይድ ኣይተኻእለን፣ ንጁባ እውን ኣይተኻእለን። ኣብ መወዳእታ ንሽወደን ገጸይ እየ መጺአ። ሓንቲ ካብተን ሰለስተ ግን ኣብዚ ይጥቀመላ ኣለኹ ማለት እዩ። ኣብዚ ሕጂ ምስ ኣተኻ፣ ቅድሚ እታ ፊልም ኣብዚ ዓዲ ጀሚርካ ትሰርሖ ዘለኻ፣ ቀጥታ ናብ ምንታይ ኢኻ ከይድካ? ናብ ፊልም መጺኻ ማለት ክትሰርሕ ወይ ናብ ጽሑፍ መጽሓፍ መጺኻ? እዋ፣ ስደት ናቱ መንገዲ እንድዩ ዘለዎ፣ ናቱ ትእዛዝ ኣለዎ። እቲ ህይወት ሕጂ ፈቲኻ ጸሊእኻ ቅድም ነብስኻ ከተናድያ ኣለካ። ኣበይ ኣላ ነብስኻ? መን ኢኻ? ብኸመይ ክትከይድ ኢኻ? በየናይ መንገዲ? ሽዑኸ፣ ሽዑኸ፣ ሽዑኸ? ብዙሕ ሕቶታት ቅድም ክትምልሰላ ኣለካ ንህይወትካ። ምኽንያቱ ኣበየናይ ባይታ ኢኻ ክትረግጽ ወይ ነየናይ ባይታ ኢኻ ክትጥቀመሉ እውን ክትሓስብ ኣለካ። ሕጂ ካልእ ዓለም ስለ ዝኾነ፣ ከምዚ መጀመርታኻ ትውለድ ዘለኻ ዓይነት እዩ እቲ ሓድሽ ተመክሮ። መድረኽ። ኩሉ ነገራት ሓድሽ እዩ። እቲ ወዘር ሓድሽ፣ እቲ ባህሊ ሓድሽ፣ ኩሉ ነገራት ሓድሽ ስለ ዝኾነ፣ ንዕኡ ቅድም ከመይ ጌርካ ትሕዞ ክትሓስብ ክትክእል ኣለካ። ኣርት ከምዚ ኖ፣ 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 ኖ ትብሎ ኢኻ፣ ግን በዚታት ድዩ በዚታት እዩ ተሓቢኡ ኮፍ ዝብል እምበር፣ ኣይልግስን እዩ። ስለዚ ንግርማይ ምፍታሽ ኣትየ፣ ዝተወሰነ ግዜታት ከዓ ኣናድየዮ። ስቲል እውን የናድዮ እየ ዘለኹ፣ ዳርጋ ሙሉእ ሙሉእ ኣይረኸብኩዎን። እቲ ናይ መጽሓፍ ወልፊ ግን ስለ ዝጸንሐ፣ ኣብ ሱዳን 3 ዓመት እየ ጸኒሐ፣ ኣብ ሱዳን ኮይነ እውን እጽሕፍ ነይረ። ሕጂ ሓንቲ መጽሓፍ ወዲኤ ኣብ ሱዳን ዳርጋ እንደ 300ን፣ በታ ናተይ ዓቕሚ ብክንዲዚኣ ሳይዝ ክስታይ ገይረያ፣ 326 ፔጅ ድያ ገለ መጽያትለይ። ኣብዚ ታዊኸ ከሕትማ ኣይደለኹን። ኣብዚ ምስ መጻኹ እቲ ኣብ ፌስቡክ ገለ ምጽሓፍ ቀጺለዮ። ግጥሚ ይኹን ኣርቲክላት፣ ዝኾነ እዋናዊ ጽሑፋት ንዕኡ ቀጺለዮ። ማዕረ ማዕሪኡ ከዓ ነዚኣ ይሰርሓላ ነይረ ማለት እዩ። ሕጂ መብዛሕትኡ ግዜ እንታይ እዩ፣ ኣብ ርእሲ ቅድም ክውዳእ ኣለዎ ሓደ ነገር። ሕጂ ድሕሪኡ ናብ ወረቐት፣ ወረቐት ኮፍ ኣቢለ ኣብዚ እስኪ ከምዚ ክጽሕፍ እየ ገለ ኣይኮነልካን እዩ፣ ሓፈሻዊ እውን ንዓይ ጥራይ ዘይኮነ። ስለዚ ማዕረ ማዕረ እቲ ኣብ ፌስቡክ ዝገብሮ ዝነበርኩ ነገራት ነዚኣ ኣብ ምስራሕ ተዋፊረ ማለት እዩ። ቅድሚ ናብዚኣ ምእታወይ፣ ብሕጽር ዝበለ እታ ትሰርሓ ዘለኻ ፊልሚ ኣብ ከመይ ኩነታት በጺሓ፣ ከመይ ጌርኩም ከ ትሰርሑ ኣለኹም? ካብቲ ናይ ዓዲ ተመክሮን ናይ ስደት ኣሰራርሓ ፊልም እንታይ ፍልልይ ኣለዎ? ሽዑ ናብዚኣ ክንኣቱ። ኣዋ፣ እዛ ፊልም እዚኣ ከምዚ ከም ባህሪ እንታይ ኣለኒ ኣነ፣ እገብር ኣለኹ፣ እገብር ኣለኹ፣ ከምዚ እገብር ኣለኹ፣ ከምዚ እገብር ኣለኹ፣ ከምዚ ክገብር ገለ ኣይፈቱን እየ ከም ተፈጥሮ። ገይረ ምባል ባህ ይብለኒ። ምኽንያቱ ትኽክል ኣይኮነን ደኣ እምበር፣ ፍሽለት ኣይፈቱን። ትኽክል ኣይኮነን። ማሲ ፍሽለት ከም ዘሎስ ክፋል ናይ ዓወት እዩ ፍሽለት። ሕጂ እንታይ እዩ ሰብ ነቲ ፍሽለት ንኸጽብቦ ንኸውሕዶ እዩ ክሰርሕ ዘለዎ እምበር ንኸይፈሽል ኣይኮነን ክሰርሕ ዘለዎ። ንኸይፈሽል እንድሕር ኮይኑ በቃ ኮፍ ክብል ኣለዎ ኢዱን እግሩን ኣጣሚሩ። ሕጂ እንታይ እዩ ግን ነቲ ፍሽለት ንኸተውሕዶ ዝያዳ ክትቃለስ ክትሰርሕ ኣለካ። ሕጂ ንዕኡ ክትገብር እንድሕር ኮንካ ሓያል ቃልሲ የድልየካ። ሕጂ ከምዛ ቀዲመ ዝበልኩኻ ምስ ገበርክዋ ንኣብነት እዛ መፅሓፍ እዚኣ ዳርጋ ኩሉ ሰብ ኣይፈለጠን። ቅድሚ ናብዚኣ ምምፃና ንዓ ወድአለይ ከመይ ኢኹም ትሰርሕዎ? ሕጂ እንታይ ማለት እዩ? ኣባህላኻ ተረዲእኒ፣ ብተግባር ግን እቲ ፕሮሰስ ኣብ ስራሕ ኣሎ። እንታይ እዩ ትፍልልዩ? ማለት ኣብ ዓዲ ከለኻ ጭርጭር ነጌርካኒ፣ ጭርጭር ኮይኑ እቲ ኣሰራርሓ ፊልም ማለት እዩ። ኣብዚ ኸ እንታይ ዘሎ? ማማ ከተማ ዋላ ሓሸውየ ድዩ? ከመይ ኢኹም ትሰርሕዎ ማለት እዩ? ኣብ ዓድና እታ ጭርጭር እታ ፊልም እያ ነይራ። ኣብዚ ግን እቲ ህይወት እዩ ጭርጭር። እቲ ኣሰራርሓ እንታይ እዩ? ኣብ ዓድና ንኣብነት ኣብ ኣስመራ ፊልም ክትሰርሕ ተኮይንካ ብዙሓት ተዋሳእቲ ኣለዉ። ንኣብነት ኣነ ከም ፀሓፊ ስክሪፕት ሒዘ እንድሕር ተበጊሰ ብዙሓት ፀሓፍቲ ኣለዉ፣ ብዙሓት ተዋሳእቲ ኣለዉ። ምስኣቶም ተዘራሪብካ ገለ ምርጫ ኣለካ። እዋ፣ ሞይኦም እውን ስለ ዝኾነ ናይ ብሓቂኦም ኣፅኒዖም ገለ ኣብ ተግባር ይቕይርዎ ነቲ ስራሕ። ኣብዚ ኣይትሕዘሎምን ኢኻ። ምስ ፅበት ግዜ ሰብ የለን። እቶም ዘለዉ እውን ምስ ፅበት ግዜ ከም ዝኽብሎ ዝፀናሕኩ ኣብ ምትግባሩ ብዙሕ ፀገማት እዩ ዝፍጠር። ኣለዉ ተዋሳእቲ ንኣብነት ኣብዚ ዘለናዮ ሃገር ግን ራሕቂ ቦታ ኣሎ፣ ፋሕፋሕ ኢላ እያ ዘላ ኩላ። ክትረኽቦም እንድሕር ኮንካ ከዓ ግዜ እውን ወሳኒ እዩ። ሕጂ ኣዝዩ እቲ ናይ ተዋሳእቲ ሕፅረት ኣሎ፣ ናይ ግዜ ፀገም እውን ኣሎ። ስለዚ ዳርጋ ሓያል ሃልኪ እየ ዝሕልፍ ዘለኹ። ኣዝዩ ሓያል ሃልኪ፣ ኣዝዩ በቃ ንሓንሳብሲ ከምዚ ቀዲመ ዝብሎ ደጋጊመ እየ ዳ እምበር ሕማቕ ዕድል እዩ ኣብ ኣርቲ ምኻድ ትብል። ምስ ወዳእኻዮ ዳ ቁሩብ ክስታይ ትኸውን ኮንካ እምበር ንኣርት ተዓዛባይ ኮንካ ዶ ፅቡቅ ክኸውን ትብል እሞ ግን ከዓ ክትሳተፎ ከዓ ብኡ ክትሓልፍ ዝተፃሕፈልካ ዓይነት ሰብ ኢኻ ክሳብ ዝተባሃልካ ይመስለኒ። ያ ይመስለኒ። እንታይ እዩ ማለት ስለ ኣብዚ ኮፍ ዝበልካ ወይ ስለ ኣነ ዝፈልጠካ ዘይኮነ እንታይ ዝበሃል ኣሎ፣ ሓያል ነገር ሲ ክገጥመካ ከሎስ ማዕረ ክንደይ ሓያል ምዃንካ ትግለጸሉ እዩ ኖ። ሕጂ ሰብ ኣብ ዓዲ ከሎ ኩሉ ነገር ከሎ መዓት መሰናኽል እዩ ዝጠልብ። እቲ ዓውዲ ባዕሉ እኮ እዩ ብዙሕ ነገር እዩ ዝደሊ። እሱ ዘየለ ከሎ ኣብዚ ከዓ ክትፈጥር ምፍታንካ ከምዚ ኣብ ሳህራ ፊዮሪ ምትካል ማለት እዩ። ሶ ከየድነቕኩኻ ይሓልፍ ነይ በዚ ኣጋጣሚ እዚ ማለት እዩ። ናብዚኣ ክንከይድ፣ ናብዛ ተወዲኣ ዘላ ናብቲ ትፈትዎ መራግእቲ እንታይ እዩ ዝረግእ፣ እንታይ እያ ክተርግእ ግርማይ እዛ መፅሓፍ? ነዚ ኦዲየንስና እንታይ ትሕዝቶ ኣለዋ? ክንደይ ግዜ እያ ወሲዳ? 209 ገፅ ዘለዋ እያ። መዓስ ኢኻ ፅሒፍካያ? እንታይ እያ ትገልፅ? እዚ እሞ ንዕልል ክንዓምቋ ሽዑ። እወ፣ ሕጂ ከምዚ ፍርያት ጥበብሲ ነቲ ኣንባቢ ንኸይተዓፅዎ ምእንቲ ባዕሉ ንኽትርጉሞ ክትገድፈሉ እዩ ዝሓሸ። ራሔላ። እንታይ ማለት እየ ግርሜሶ፣ ከምቲ ዝበለካዮ መራግእቲ ነቲ መፅሓፍ ኣንቢቡ እቲ ሰብ ናይ ገዛእ ርእሱ ትርጉም ወይ ከዓ ናይ ገዛእ ርእሱ ርድኢት ክህብ ኣለዎ። ብኸምኡ ኢኻ መፅሓፍ ዝስራሕ። ግን ሲ መራግእቲ ንኣብነት ግርማይ ኣለኻ ኣብዚ ሰብ ኢኻ። ግን መን እዩ ግርማይ ምስ በልና ፀሓፋይ እዩ፣ ገጣማይ ንትንትን ኣለና። እንታይ ትሕዝቶ እዩ ዘለዋ እዛ መፅሓፍ? እዛ መፅሓፍ እዚኣ ብቐዳምነት እንታይ ኣለኒ፣ ኣብ ኣርእስቲ ኣዝየ እየ ዝቕንዞ ወይ ኣዝየ እየ ዝግደስ። ምኽንያቱ ማዕፆ ኣፍ ደገ ስለ ዝኾነት ብኣ ንዓ ተገዲሱ ብኣ ገይሩ ክኣትወለይ ኣለዎ ኣንባቢ ዝብል ሓሳብ ኣለኒ። ምኽንያቱ ከምዚ ዝጸሞቕካዮ ስዋ ስተ ተሰትየልካ እዩ ዝበለቶ ጸማቒ ስዋ፣ ጸሓፊ ኸኣ እንታይ እዩ ዝብል፣ ዝጸሓፍካዮ ስተ ተነበበልካ እዩ። ሕጂ ክንበበለይ ናይ ብሓቂ ክስታይ ዝገብር። ሕጂ እዚኣ ኣብ መወዳእታ ድሕሪ ብዙሕ ምርጫታት እየ መራግእቲ ዝብል ኣርእስቲ ሂበያ። ክልተ ክፋል ትሕዝቶ ኣለዋ። ፍርቃ ግጥምታት እያ። ከምዚ ኣብዚ ንሪኦ ዘለና፣ ንኣብነት፣ እተን ፍርቂ ግጥምታት መሓፍስቲ ኣብ ዝብል ቆፎ ዝተጠርነፋ እየን። መሓፍስቲ ማለት ከዓ ሓደ ነገር ሕፍስ ዝበለ ንክኾነልካ ኢልካ ትገብሮ፣ ትፈጥሮ ነገር እዩ። እቲ ካልኣይ ክፋል ጽሑፋት ዝሓቆፈ ከዓ መባኹዕቲ፣ መባኹዕቲ ማለት ከዓ፣ ንኣብነት ቢሑቕ ንክበኹዓለን ኣዴታትናስ ገለ ነገራት ይገብራሉ። ሕጂ ክልተ ቆፎ ፈጢረ፣ እተን ግጥምታት 34፣ 35 ገጸን ግጥምታት ኣለዋ። እቲ ጽሑፋት ከዓ ከባቢ ሸውዓተ ኣለወን። ሸውዓተ ኣርእስታት ኣለወን። ሕጂ እዘን ሸውዓተ እዚኣተን፣ ሾርት ስቶሪ ድዩ ማለት ድዩ? እወ፣ ንዐኣን እውን ተቐንዘለኒ፣ ብዝያዳ ቁርብ ሓደ ፍልይ ዝበለ ስታይል ንክሕዛ ኢለ ኣነን ሕልመይን ኣነን ገለን እንዳበላ እየን ዝኸዳ። ኩላተን ኣነን ዝኽረይን እንዳበላ። ሕጂ ኩሉ ግዜ እንታይ እዩ፣ ሓደ ድምፃዊ ንኣብነት ሓንቲ ደርፊ እንድሕር ደሪፍዋ፣ ብዛዕባ ነብሱ ጥራይ ኣይኮነን ዝደርፋ። ንኩሉ ሕብረተሰብ። ሓንቲ ፊልም እንድሕር ሰሪሕና፣ ነፀብራቕ ናይቲ ሕብረተሰብ እዩ፣ ናይቲ ሕብረተሰብ እዩ ዝውክል። እዚኣ መፅሓፍ እዚኣ ከዓ ኣነን ቦርሳይን ኣነን ሳምሶናይትን ኣነን ሕልመይን እንዳበልኩ ዋላ ይፅሓፋ እምበር፣ ንግርማይ ንዓይ ትውክል ማለት ኣይኮነን። ንኩሉ መንእሰይ ተመክሮታት ውትድርና ተሓቆፍ ንኣብነት ኣነን ሳምሶናይትን እንድሕር ኣልያ፣ ሳምሶናይት ሙሉእ ገንዘብ ሒዝካ እንዳኸድካ ዘጋጠመካ ፀገም ገለ እንድሕር ኣልዩ፣ ዳርጋ ንመብዛሕትኡ ኣብቲ ናይ ገንዘብ ዕዮ ዝዋፈር ዝነበረ መንእሰይ ዘጋጥሞ ዝነበረ ሶሲ ፀገማት። ሕጂ ንኩሉ ሰብ እያ ትውክል ትውክል ሓፈሻ። ኮይና ኣብ ሓፈሻዊ ተመክሮ ተዓዘብካዮ፣ ዝዓመቕካዮ፣ ካብቲ ዘዕለልካኒ ከዓ ከምኡ ዓይነት ሰብ ስለ ዝኾንካ፣ ግን ሓቀኛታት ዛንታታት ኣለዋ መበገሲ ማለት እዩ። እቲ ፍጻሜ ቦታ ወይ እወ፣ እወ። ሕጂ ንኩሉ መንእሰይ ኮላይ ትትንክፍ እያ። እቲ ዝበዝሕ ፐርሰንት፣ 80 90 ፐርሰንት ግን ንግርማይ ብቐጥታ ዝትንክፎ ጽሑፍ እዩ። ግን ንግርማይ ዝትንክፎ ጽሑፍ እዩ ማለት ከዓ ንግርማይ ጥራይ ማለት ኣይኮነን። ኣይኮነን። ንኩሉ እቲ መንእሰይ ዘጋጥሞ። ኣብ ሱዳን ዘጋጠመኒ ብዙሕ ነገራት ኣሎ። ኣብ ሱዳን ንብዙሕ መንእሰይ፣ ንብዙሕ ስደተኛ ብዙሕ ፀገማት ኣጋጢሙ። ክንደይ ማዕፆታት ደይተፈንቀለ፣ ማዕፆይ ተፈንቂሉ፣ ላፕቶፐይ ከምዚ ገለ ትብልስ፣ ክንደይ ኣሽሓት ዶላራት ዝተሰርቁ፣ ክንደይ ላፕቶፓት፣ ክንደይ ሞባይላት፣ ክንደይ ነገራት እዮም ዝስረቁን ዝዝረፉን ነይሮም። ሕጂ እታ ናተይ ተመክሮ ገሊፀያ ብመንገዲ ናተይ ተመክሮ ገይረ ከዓ ናይ ካልኦት እውን። ብሓፈሽኡ እቲ ናይ ጥበብ ባህሪ ናይ ገዛእ ርእስኻ ተንፀባርቀሉ ስራሕ ዘይኮነ፣ ስምዒት ድምር ውህለል ካብ ዓድኻ ሓሊፍካ እውን ዓለም ለኻዊ እዩ። ኣነ ተረዲእኒ ባህልኻ። እዛ መፅሓፍ ክንገልፃ ኢና ወይ ንእሽተይ ብዛዕባኣ ክንዕልል ኢና። ናብቲ ካልእ ኣርእስቲ ቅድሚ ምኻደይ ግን ሓንቲ ባህ ትብለካ ካብዘን ኩለን ግጥሚ ሓንቲ እስከ ንእሽተይ ሕፅር ዝበለት ተላ ንተዓዘብትና ንዓይን ማለት እዩ። ኣዋ። ደስ ትብለካ። ሕጂ ቁሩብ ቁሩብ ዶ ርኢ ከብል? ራይ፣ ራይ፣ ፀገም የለን ሓቢቢ። ፅብቕቲ ሚዛን ንኣብነት ዋላ ፅብቕቲ ሚዛን ዋላ ከምዚ፣ ዋላ ግጥሚ እውን ከምዚ ኮሚክ እዩ ባህ ዝብለኒ። ሓፈሻዊ ስለዚ ናብ ኮሚክ ገጸይ ዝብል ይብል እየ። ኣብ ኣጸሓሕፋ ናይ ናይቲ ትመርጾ ዓይነት፣ ወይ እውን ጽብቕቲ ሚዛን ኣብ ፌስቡክ ገለገለ ተነቢባ ስለ ዝነበረት ንዓኣ ስግር ክብላ እሞ ናብ ናይ ቃላት ጸወታ ክደግመካ። እታ ግጥሚ ገሪማ እያ ትብል ኣርእስታ። ናይ ቃላት ጸወታ እያ እዚኣ እውን። ገሪማ። ንገሪማ ግርማ ግርምቲ ግርም ገይሩ እንድዩ ዘገርማ፣ ክንዲ ብግሩም ብግርምቲ እያ ተገሪማ። ብግሩምስ ትገረም፣ ግርምቲ ብግሩም፣ ግሩም ብግርምቲ ምግራም ስለ ዘየገርም። ናይዛ ገሪማ በዓልቲ ግርማ ዘገርም ግና፣ ብግሩም እኳ ከይትግረም፣ ብግርምቲ እንከላ ተገሪማ፣ ግሩምሲ ክንዲ ብግርምቲ ብግሩም ተገሪሙ ኢላ ምግራማ፣ ግሩማትን ዘይግሩማትን ዝግረሙን ዘይግረሙን ኣገሪማ። ገሪማ እዛ በዓልቲ ግርማ፣ ዘየገርም ዘገርማ ገሪማ እያ ትብል። ብጣዕሚ ጽብቕቲ ግጥሚ ግርማይ ሓወይ። ብጣዕሚ እየ ዘቐንየለይ። ብሽመይን ብሽም ተዓዘብትን ብሽም ኩሎም ሓፈሻዊ ኣስራሕትና ማለት እየ። ሕጂ ናብ ምንታይ ክኣትወካ እየ ሓቢቢ? ብሓፈሽኡ ኣብቲ ዙርያ ናትካ ተመክሮ እንድየ ጸኒሐ። ግን ሰባት እንታይ ኢሎም ይገልጹ? ኣብ ስደት ነታ ትነብራ እውን ብኻሊእ እዮም ዝገልጽዋ። መቸም ዝበዝሐ ሰብ ማለት እየ። ብሓፈሽኡ ግን ይገልጾ፣ ሓንቲ ስራሕ ሰሪሑ ከምዚ እዩ ስደት፣ ገለ ቢዚ እየ ይብለካ። ምሽ ሓቀይ? እንታይ ኮንካ መርዓ ዘይመጻኻ ንኣብነት ኢልካዮስ፣ ኣበይ ክንመጽእ እዛ ዓዲ ገጽና ክንሕጸብ ከማን ግዜ ከሊእና ገለ እዩ ዝብል። ካበይ ኢኻ ንስኻ ኣምጺኻዮ እዚ ግዜ ነዚ ክትጽሕፍ? ዳርጋ ነገራት ከም ዝገበርካዮም እዮም። ኣነ ኣየጋንንን። ከምዚ ገሊኡ ሰብሲ ካብ 24 ሰዓት 25 ሰዓት፣ ሓንቲ ሰዓት ትውስኸላ፣ 25 ሰዓት እየ እኮ ትንፋሰይ ዝወፅእ ዝሰርሕ ዶ ቢዚ ዶ ገለ። ሕጂ ክረኽበካ ተደልየ ንዓኻ 10 ደቂቕ እኽልቲ እያ። ብብዙሕ ኣጋጣሚታት ብፍላይ ኣብ ሓደ ከተማ ተሊኻ ሓደ ፍርያት ከተፍሪ እንድሕር ደሊኻ ከዓ ኩሉ ግዜ እንታይ እያ፣ ብፍላይ እዚ ሞያ እዚ መስዋእቲ ይሓትት። ናይ ብሓቂ መስዋእቲ ዝሓትት። እቲ መስዋእቲ ካበይ ኢኻ ክትከፍሎ? እታ ትሰርሓ ስራሕ ትሕዝቲ እያ ክትሰርሓ ኣለካ። ካበይ ኢኻ ክትሰርሖ? ካብ ናይ ድቃስካ ናይ ዕረፍትኻ ግዜ። ካብኡ ኢኻ እንድሕር 8 ሰዓት ትድቅስ ኮንካ ግድን እተን 2 3 ሰዓት ክትጨልፈን ኣለካ። እንድሕር ደኣ ኣብ ናይ ዕረፍቲ ግዜ እንድሕር ኣሊካ ነቲ ናይ ዕረፍቲ ግዜኻ ንዕኡ ግሒጥካ ኣብ ከምዚ ከተውዕሎ ክትክእል ኣለካ። ተዘይኮይኑ ግዜ እንዳተጸባኻ፣ ግዜ እንዳተጸባኻ፣ ግዜ ግዜ ወልድ ትወጽእ ብኡ ጌርካ። ስለዚ ተጸሚምካን መስዋእቲ ከፊልካን ዝገደፍካ ገዲፍካ ኢኻ ናብዚ ክትሰርሖ ዘለካ እምበር፣ መጽሓፍ ዋላ ፊልም ኣብ ዓድና ግዜ ይህልወካ ኸውን። ምኽንያቱ ብዙሕ ጸገማት ዋላ ይሃሉ፣ ብዙሕ ጽቡቕ ነገራት ከኣ ኣሎ። እቲ ህዝቢ ህዝብኻ፣ እቲ ባይታ ባይታኻ፣ ኩሉ ነገራት፣ ገዛውቲ፣ ገለገለ። ኣብዚ ሓደ ተዋሳኢ ተረኸብካ፣ እቲ ሓደ ገለ ኸውን፣ እቲ ሓደ ገዛ ተረኸብካ፣ እቲ ሓደ። ሕጂ ብዙሕ ጸገማት ኣሎ። ሕጂ ናይ ኣርት ፍርያት ከተፍሪ እንድሕር ኮንካ ኣብዚ ዳርጋ ነቲ ግዜኻ ኡይ እንዳበለን ንስኻ ኡይ እንዳበልካን ጨፍሊቕካ ጽንሓኒ ተጸመመኒ ኢልካ ኢኻ ክትሰርሖ ትኽእል እምበር፣ ርህው ድበሃል ግዜን ባይታን የብልካን ነዚ ክትሰርሕ። ስለዚ ብዝዓበየ መስዋእቲ ከፊልካ ኢኻ ትሰርዖ እያ ይመስለኒ። ኣነ እውን ከምኡ እዩ ከዓ ዝመስለኒ። መግለጺ ናትካ ብርትዐ እዩ። እቲ ግዜ ንወዲ ሰብ ኣብዚ ስደት ይኹን ዋላ ኣብ ኤርትራ ይኹን ማዕረ እዩ ዝኽፈሎ። ንዕኡ ሰሪዕካ ኣከናዊንካ ሓይሊ ዝደሊ ስራሕ ስለ ዝሰራሕካ ከየመስገንኩኻ ክሓልፍ ኣይደልን እየ ሓቢቢ። እንታይ ክኣቱ ደልየ ግን ሕጂ ናበይ ክንከይድ ደልየ፣ ኣንባባይ የለን እዩ ዝበሃል። ዘንብብሲ ፍጹም የለን እዩ ዝበሃል። መጽሓፍ ጸሓፍቲ ከዓ ትጽሕፉ ኣለኹም። ንመን ኢኹም ትጽሕፍዎ ዘለኹም? ሓንቲ እዚኣ። ካልኣይቲ ከዓኒ፣ ደሓን ንሳ እዚኣ መልሰለይ፣ ሽዑ ከልግባ እያ እታ ካልኣይቲ ደልያ ዘለኹ። ሓደ ሰብሲ እንታይ ኢለኒ፣ ግርማይ ጥዑይ ዲኻ ሕሙም? መጽሓፍ ጽሒፍካ ኣብዚ ሎሚ እዋን መን ከንብበልካ? እምባእ፣ ዋላ ሓሙሽተ ሰብ የንብብዋ፣ እቶም ሓሙሽተ ሰብ ንሓሙሽተ ሰብ እንተጸልዮም፣ ሓሓዲኦም እንተጸልዮም፣ ጽባሕ ንግሆ እንዳበለ ናብቲ ንቡር ምለስ ተስፋ ገብር። ዘንብቦ የለን ኢልና ከኣ መጽሓፍ ኣብ ባይታ ረጊጽናዮ ክንሓልፍ ከኣ የብልናን። ድሕር ኣብቲ ናይ ምጽሓፍ ዓውዲ ኣለኻ ኮንካ ሞያዊ ግዴታኻ እዩ። ሞያዊ ግዴታኻ እዩ። ዋላ ኣይትርብሓሉ፣ መስዋእቲ ከፊልካ ገለ ነገር ከተቐምጥ ኣለካ። ንሽሙ ጸሓፊ እየ ገለ መለ ገለ ኣይኮነን። ብዙሕ ሕጽረታት ኣሎ ይርድኣኒ እዩ። ኩሉ ይኮነን ነቲ ባይታ ዝረኽቦ፣ ብዓይኒ ሓቂ እንድሕር መጺና። ግን ብዝተኻእለ መጠን መስዋእቲ ክትከፍለሉ ኣለካ፣ ክትጽሕፎ ክትክእል ኣለካ። ኣንባቢ የለን፣ 100 ካብ 100 ኣብ ከምኡ ዓይነት መደምደምታ ክበጽሕ ዝደፍር ኣይመስለንን። ምኽንያቱ እታ ፎርሙላ ናይ ንባብ ወይ ናይ መጽሓፍ እንታይ እያ ትብል መስለካ? መጽሓፍ ወይ ከዓ ጸሓፊ እዩ ነቲ ንባብ ዝኸዶ። ይስራሕ ኣሎ መጽሓፍ። ብመንጽር እቲ ንባብ ተዝበዝሕ እውን ብዙሕ ጽሑፍ ምስ ተጻሕፈ። ብዙሓት ጸሓፍቲ መዋሊ ናይ መጽሓፍ ከኣ የለን። ካብ ጅብኦም ኣውጺኦም እውን ክሰርሑ ኣይከኣሉን ንማለት እዩ። እቲ ህዝቢ ከኣ ብሓጺሩ እቲ ምንባብ ገሊጽካለይ፣ ምንባብ ማለት ጠቕሊልካ እስከ ንገረኒ ነዘን ክልቲኤን። ሕጂ እቲ ምንባብ ከምዛ ቀዲመ ዝጠቐስኩዋ ርድኢትካ እዩ ዘዕቢ። ዘንብብ ሰብ ሃንጽ፣ ሕብረተሰብ ሃንጽ፣ ሃገር ሃንጽ። ምኽንያቱ ሃገር ውጽኢት ናይ ንባብ እያ። ኖርወይ ንኣብነት ውጽኢት ናይ ጸሓፍቲ እያ። እቶም ጸሓፍቲ ጽሒፎም፣ እቶም ኣንበብቲ ኣንቢቦም ነታ ሃገር ሰሪሖም። በዓል ሽወደን እውን ከምኡ። እተን ዝሞታ ሃገራት እንድሕር ኣልየን ከኣ ውጽኢት ናይ ንባብን ናይ ኣንበብትን ናይ ጸሓፍትን እዩ። ኣየንብቡን እዮም፣ ተወዲኣ። ርድኢት የለን፣ ምርድዳእ ንሓድሕድካ የለን። ኣብኣ ከለኻ ኣብዚኣ ጽብቕቲ ኣምጺኻለይ። ሕጂ ብዙሕ ባእስታት ገለ ይፍጠር እዩ፣ ምሽ? ኣብ ጣውላ ዕላል፣ ምዝንጋዕ፣ እንዳ ሻሂ ሲ፣ እንታይ ኢሎም እዮም ዘዕልሉ? እቲ ዝበዝሐ እንታይ እዮም እንድሕር ዘየንብቡ ኮይኖም፣ እንታይ እዮም እቲ ዕላል? ውጽኢቱ ኸ ከመይ እዩ? ሕጂ ጸባብ ዓንኬል እያ እታ ዘዕልልዋ ርድእቲ እያ። ብዛዕባ እታ ዘለዋ ትትንትን ሰቲ ተልዮም ብዛዕባ እታ ናይ መስተ፣ ካብታ ጣውላ ዘይትሓልፍ ትንተና ወይ ዕላል እያ። እንተ ደኣ ተንብብ ኮንካ ግን ናይ ትማሊ፣ ሎሚ፣ ጽባሕ ከተላግበን ዋላ ሓንቲ ኣይጽግመካን እዩ። ክትትንትን ትኽእል፣ ዋላ ዝትንተን እውን ከተቕርብ ትኽእል። ክትትንትን፣ ዝተቐረበ ክትትንትን ጥራይ ዘይኮነ፣ ዝትንተን እውን ከተቕርብ ትኽእል ኢኻ ተንብብ እንድሕር ኮንካ። ምኽንያቱ ኣብ ሓንቲ መጽሓፍ ክንደይ ሰባት ኣለዉ? ኣብ ሓንቲ መጽሓፍ ኣርባዕተ ሓሙሽተ ሰባት እንድሕር ኣልዮም፣ እዚ ካብቶም ኣርባዕተ ሓሙሽተ ሰባት ክንደይ ሓሳባት፣ ክንደይ ቁም ነገራት ኢኻ ክትረክብ? ስለዚ ሓፈሻዊ ዘንብብ ሰብ ነብሱ ሃንጽ፣ ሕብረተሰብ ሃንጽ። ዘየንብብ ሰብ ግን ንነብሱ ከማን ክኸውን ኣይክእልን እዩ። ስለዚ ከምዚ ክብሎ ዝጸናሕኩ፣ እቲ ንባብ ኣዝዩ ተሃስዩ ከም ዘሎ ይርድኣኒ እዩ። ንኣብነት ገሊኡ ሰብ መጽሓፍ ዘየለ እሞ ናይ ኤርትራ ገለ ብለካ። ካብ 80ታት ስጋብ ሕጂ ከባቢ 700 መጽሓፍቲ ብትግርኛ። ብትግርኛ እዚ ከባቢ 700 መጽሓፍቲ ተሓቲሙ ኣሎ፣ ኣብ ውሽጥን ኣብ ደገን። ዳርጋ ኣይተነበበን ክትብል ትኽእል ኢኻ። ብሰንኪ ዘንብብ ዘይምህላዉ ከይተረፈስ፣ ሓደ ደራሲ እንድሕር ሓንቲ መጽሓፍ ጽሒፉስ ካብ 100 ዘይሓልፋ ሽዑ ጽሒፉ ጥራይ ኣበይ ኣላ ግን? ምኽንያቱ ኣይተባባዕን እዩ፣ ገንዘቡ ክስታ ክገብር ኣይክእልን እዩ። ስለዚ እቲ ዘውፅኦ ወፃኢ ክምለስ ኣይኮነን፣ ኣብ መወዳእታ ክኸስር ስለ ዝኾነ ኣይተባባዕን እዩ ናብ መፅሓፍ ገፁ ክወፍር። ስለዚ እቲ ኣንባቢ ደቂሱ ስለ ዘሎ፣ ተስፋ ገብር ተበራቢሩ ክሪኦ። ከምዚ ቀዲመ ዝበልኩኻ፣ ግጥሚ ጽሒፍካ ናይስ ፒክቸር እንድሕር ዝብሉኻ ኮይኖም ኣዚኻ ትትንከፍ። ስለዚ ሕጂ እውን እታ ትምኒት እየ ክደግማ፣ ፈጣሪ ካብ ዘበነ ናይስ ፒክቸር ናብ ዘበነ ናይስ ቴክስት ኣሰጋጊሩ የርእየና እየ ክብል። ብሓፈሽኡ እቲ ግዜ እንዳጸበበ ስለ ዝኸይድ ዘሎ ግርሜሶ፣ እንታይ ደለየ ፊልም ትሰርሕ ኢኻ፣ ገጣማይ ኢኻ፣ ሕጂ እውን መጽሓፍ ጽሒፍካ ኣለኻ። ገንዘብ ከዓኒ ፕሮዲሰር ኢኻ ባዕልኻ። ምክንያቱ ብላዕሊ ኢኻ ተውፅእ ዘለኻ፣ ኣብ ስደት ኣለኻ፣ ስራሕ ከዓ ካልእ ኣለካ። ኣንተ ወይ ደጋጊምካ ትብል ነርካ ብኻ ዘይኮንኩ፣ ብኻ ዘይኮንኩ። እቲ ብኻ ዘይኮንኩ ውፅኢት ሪዛልት ስለ ዘይትርእየሉ ዘለኻ እዩ። እስኻ ኸ ምዃንካ ነዚ ምስራሕኻ እንታይ ይስማዓካ? ዋ ማለት ሲ እዚኣ ሓንቲ ከምዚ ውላደይ ኣነ እንድዒ ብቓላተይ ናይ ብሓቂ ይቕንዞ እየ ብገለ ኣጋጣሚ ገለ። ሕጂ ቃላት ኣስፊረ ኣለኹ፣ በቲ ቃላት ከዓ ሓሳብ ኣስፊረ ኣለኹ። እቲ ሓሳብ ሰብ ሼር ክገብሮ ተስፋ ይገብር። ስለዚ ኣብቲ ሞያይ ኢለ ሒዘዮ ዘለኹ መንገዲ ገለ ነገር ኣበርኪተ ኣለኹ። ስለዚ ዳርጋ ኣብ ቴን ሸልፍ ወይ ከብሕታት ናይ መፅሓፍትና ሓንቲ መፅሓፍ ክቐምጥ ምኽኣለይ ከምዚ ዝበልክዎ እዩ። ዋላ እኳ ውፅኢቱ ዘይዓግበሉ ይኹን፣ ናይ ብሓቂ ዝቕንዘወሉ ይኹን፣ ግን ኣብቲ ሞያ ኢለ ሒዘዮ ዘለኹ ዓውዲ ገለ ነገር ኣበርኪተ ኣለኹ። ስለዚ ኩሉ ግዜ ዘፃቕጠላ ነገር እንታይ ኣላ? ፀሓፉ፣ ፀሓፉ፣ ፀሓፉ። ሓንቲ መፅሓፍ እንድሕር ወፅያ ናይ ብሓቂ በቃ ዝነጥር፣ ኦ መፅሓፍትና ክማሙቕ ጀሚሩ። እዚኣ ሕጂ ናይ መወዳእታ መፅሓፍ ተኮይና፣ ሓንቲ መፅሓፍ እንድሕር መፅያ ሲ ነዚኣ ፀጋእተ ኢላታስ መፅሓፍ የማሚቓ ኣላ። ካልእ መፅያ ነቲኣ ከተማሙቓ ከዓ ናይ ብሓቂ ይብህግ። ስለዚ ኩሉ ግዜ መፅሓፍ ትወፅእ ገለ እንድሕር ፅን ኢለ እንዳጣዕመ ኸደ። ሕጂ ግርም ዝብል ኣርእስቲ ኣልዒለ እየ ዝፅሕፍ። ያ ሓቢቢ፣ ናይ ብሓቂ ጥዑም ዕላል ኢኻ ክትዕልል ፀኒሕካ ሓቢቢ። ኣብ መጨረሽታ ክንድምድሞ ግዜ ከምቲ ትሪኦ ሓፂር ስለ ዝኾነ፣ ነፀሓፍቲ እንደገና ከዓ ነቶም ተዓዘብቲ ወይ ኣንበብቲ ብሓፈሻ ናይ ጥበብ ኣብ ከመይ ኩነታት ኣለዉ? እቶም ፀሓፍቲ ከመይ ኣለዉ ኩነታቶም? እቶም ተዓዘብቲ ከመይ ኣለዉ ኩነታቶም? ኣብዚ ስደት ናይ ዓዲ ንሕደጎ ወዲእናዮ ኢና። ኣብዚ ስደት ኣብ ኩሉ ዓውዲ ማለት እዩ። ወይ ካብ ሓንቲ ርእሲ ክልተ ርእሲ ትዓቢ፣ ይበዝሓን ፍርያተን ከዓ ይብርክትን። ቀዳመይቲ መርገፂተይ፣ ናይ ኩሉ ግዜ መርገፂተይን ዋላ ሕጂ እውን ለበዋይን፣ እቶም ፀሓፍቲ ዝበሃሉ ይተሓጋገዙ። ኣብ ምትሕግጋዝ ናይ ብሓቂ እየ ዝኣምን ኣነ። እንድሕር ተሓጋጊዝና ከዓ ገለ ፍረ ዘለዎ ስራሕ ክንሰርሕ ንኽእል ኢና። ኣብ ገለ ኣጋጣሚ መግዳዕቲ ፀሓፍቲ የጋጥሙኻ፣ ክትሓጋገዙ ዘይደልዩ ሰው ኢሎም ቁሩብ ጥውይ ዝብሉ ዓይነት እሞ ናይ ብሓቂ ይስምዓካ እዩ። ዋላ ኣብ ምዕባለ እቲ ቋንቋ፣ ምዕባለ እቲ ፅሑፍን መፅሓፍትን ኣዝዩ ሃሳይ እዩ እዚ። ኣብ ገለ ኣጋጣሚ ከዓ ብዙሓት ፀሓፍትስ፣ ንኣብነት እዛ መፅሓፍ እዚኣስ ፀሓፍቲ እዮም ወከልቲ ዘለዉ። ኣብ ጀርመን ፀሓፊ ዘሎ፣ ኣብ እስራኤል ፀሓፍቲ፣ ብንእግረ መንገደይ ከመስግኖም እደሊ፣ ትምህርቶም ገዲፎም ናብ እንዳ ቡስጣ ክልእኹ ይኸዱ። ክንዲ ኣንቢቦም እዚ ፅቡቕ፣ እዚ ከምዚ ከም ዘለና ርእይቶ ክብሉኻ ትፅበስ፣ መፅሓፍትኻ ክሸጡ ይውዕሉ። ሕጂ ፀሓፊ ተደመሮ ሸያጢ ናይ ብሓቂ ከቢድ እዩ። ሓፈሻዊ ግን ብዝከኣለና መንገዲ ንስኻ ሰራሕ ፊልም ኢኻ፣ ከየንበብካ ፊልም ክትሰርሕ ኣይትኽእልን ኢኻ። ብምንም ተኣምር ከተንብብ ትክእል ኣለካ። ተዋሳኣይ ክዋሳእ እንድሕር ኮይኑ ከንብብ ኣለዎ። ከየንበበ ፈፂሙ ክሰርሕ ኣይክእልን እዩ። ምክንያቱ ናይ ንባብ ልምዲ እንድሕር ኣለዎ ርእሱ እንታይ እንዳኾነ ኸይድ፣ ናይ ምትሓዝ ክእለቱ እንዳዓበየ ስለ ዝኸይድ፣ ዋላ ኣብ ምልከት ናይቲ ፖርሽን ኣብ ምሓዝ እውን ዝያዳ ኣበርክቶ ይገብረሉ እዩ። ዘየንብብ ተኮይኑ ግን ሓያል ፃዕሪ እዩ ክሓቶ። ስለዚ ኣንበብቲ ብዝተኻእለ መጠን ክብርክቱ ነናትና እጃም ከምኡ ዝብል ርድኢት ኣለን። ዋላ ደረፍቲ ይኹኑ፣ ዋላ ሙዚቀኛታት፣ ዋላ ተዋሳእቲ፣ ዋላ ገለሲ ብቐዳምነት ነቲ ንባብ ክደፍኡሉ። ምክንያቱ ኩሉ ነገር ውፅኢት ንባብ እዩ። ኩሉ ነገር፣ ሰብ ውፅኢት ንባብ እዩ፣ ሃገር ውፅኢት ንባብ እያ፣ ኩሉ ነገር ውፅኢት ንባብ እዩ። መፅሓፍ ስለ ዝፀሓፍኩ እሞ መፅሓፈይ ክንበበለይ ገለ ደይኮነ፣ ሓፈሻዊ ከየንበብካ ዋላ ሓንቲ ክትገብር ኣይትኽእልን ኢኻ። ኩሉ ሰብ ከንብብ ክኽእል ኣለዎ። ነብሱ፣ ሕብረተሰቡ፣ ሃገሩ ክሰርሕ እንድሕር ኮይኑ። ኦዲየንስ፣ ናይቲ ኦዲየንስ ሕፅር ኣቢልካ ረሲዕካ። ኦድየንስ እንታይ ክኸውን ኢኻ ትደልዮ? እዋ፣ ኦድየንስ ሓላፍነታዊ ክኸውን፣ ቃንዛ ዝስምዖ፣ ብፍርያት ሃገሩ ዝቕንዞ ዓይነት ክኸውን እየ ክላበዎ ዝደሊ። ምኽንያቱ ሓላፍነታዊ እንተ ደኣ ዘይኮንካ፣ ንኣብነት ፊልም ይሰርሕ ኣለኹ እንድሕር ኢለ፣ እዛ ፊልም እዚኣ ንመን ኣሚነ እየ ዝሰርሓ ዘለኹ? ንመን እያ ትምልከት? ነቲ ተዓዛባይ ናቱ ኮላ እያ። እሱ እንድሕር ተቐዳዲሙ የዕኒዋ ነዛ ፊልም እዚኣ፣ ብፍላሽ ወዲ ፍላሽ እንዳተቐባበለ ድዩ ወይ ክሰብራ ተፈቲኑ ብዩቱብ ብገለ እንድሕር ክሰብራ ፈቲኑ፣ ካልኣይ ግዜ ኣይምለስን እዩ እቲ ዝሰርሕ። ዘይሩስ ንነብሱ እዩ ዝሃስስ። ስለዚ ዘይሩ ንነብሱ እዩ ዝሃስስ ዘሎ። ክግርም እዩ ዝብለካ ምኽንያቱ እዚኣ ካብ ኣምጻእካያ። ኣርት ነጸብራቕ ሕብረተሰብ፣ ነጸብራቕ ባህሊ ስለ ዝኾነ፣ ባህሊ ዘይብሉ ሕብረተሰብ መንፈስ ከም ዘይብሉ ሰብ ኣይኮነን። ተወዲኣ በቃ። እዛ ጥቕሲ ፈትዋ እያ። ባህሊ ወይ ጥበብ ዘይብሉ ሕብረተሰብ መንፈስ ዘይብሉ ስጋ ኢሎም እዮም ዝገልፅዎ ጸሓፍቲ። ብሓፈሽኡ ጥዑም ዕላል ኣዕሊልካና ግርማይ ሓወይ። ቅድሚ ምድምዳም ዕድል ክበካ እየ፣ እዛ ካሜራ ናትካ እያ። ኣብ ህይወትካ ተመስግኖም ትደሊ ሰባት፣ ክትብሎ ትደሊ፣ ኣነ ዘይበልክዎ፣ ዘየዘከርኩኻ ወይ ዘዘከርካዮ፣ ሕጂ ተዘኪርካዮ ዕድል ከመቻችኣልካ ማይክ ናባኻ እዩ። ሕጂ ከመስግኖም ዝደልዮም ካብ ዝዶ ከንብብ፣ ምኽንያቱ ጸገም የለን። ክበዝሑኒ ኣንብቦ፣ ኣንብቦ። ይኽእሉ እዮም። ምኽንያቱ ንሓደ ሰብሲ እቶም ጽቡቕ ዝገበሩሉ፣ ሓፈሻዊ ኣነ እቶም ጽቡቕ ዝገበሩለይ ጥራይ ደይኮንኩ ከመስግኖም ዝደሊ፣ ዋላ ነቶም ሕማቕ ዝገበሩን እውን ከመስግኖም እደሊ እየ። ምስ ዓቂኖም እቲ ዝምልከቶም ክወስዱ። ምኽንያቱ ጸላኢኻ እውን የብልሓካ እዩ። ንስኻ ሓደ ዜሮ ሕማቕ ሰብ ኢኻ እንድሕር ኢላካሲ፣ ዜሮ ከም ዘይኮንኩ ከርእየለኒ እየ ትብል። ስለዚ ብዙሕ ጸገማት ተሰጊሩ እዩ። ብርዱእ ምኽንያታት ብዙሕ ጸገማት ተሰጊሩ እዩ። ዝነበረት ቀንዲ ቃልሰይ ሞራለይ ምሕላው እያ። ብገለ ሰባት ሞራል ሴርካ ባይታ ንምዝባጥ ዝግበር ዝነበረ ነገራት እውን ስለ ዝነበረ ማለት እየ። ሕጂ ሓፈሻዊ እተን ኣመሳግና ኣብዚ ገሊፀየን ዘለኹ እንታይ እየን? ጥቕልል ኣቢለ ማለት እዩ። ኣብ ዘጋጠሙ ንኣሽቱ ውራያት ኣብ ቅድመይን ኣብ ጎነይን ንዝነበርኩም፣ ሕጂ ኤክስክላሜሽን ማርክ እንድሕር ጌርካ ናይ ብሓቂ ተመስግና ኣለኻ። ሓደ ጌርካ እታ እንድሕር ገምጢልካያ ንላዕሊ ተጌርካያ ግን ኣይግባኣካን እዩ፣ ክስታይ እያ ማለት እዩ። ደይትግባኣካ የመስግነካ ረጒድ፣ ቅጫ ረጒድ ኢለ ኤክስክላሜሽን ማርክ ተገይረ ናይ ብሓቂ ረጒድ ኢኻ። ተገምጢለያ ንዓኣ ግን እላገጸልካ እየ ዘለኹ። ኣይግባኣካን እዩ፣ ዘይግባኣካ ክስታይ ይገብረካ ኣለኹ ማለት። ስለዚ ኣብ ዘጋጠሙ ንኣሽቱ ውራያት ኣብ ቅድመይን ኣብ ጎነይን ንዝነበርኩም ኤክስክላሜሽን ማርክ ወይ ኣብ ቅድመይን ኣብ ጎነይን ንዝነበርኩም ዝተገምጠለት ኩስቶን በዓል ኩስቶን ብፍሉይ የመስግነኩም። ኩስቶ፣ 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 በዓል ኣስማት ክዝርዝር ካብ ምውዓል ኩስቶን በዓል ኩስቶን እቶም ክምስገኑ ዝግብኦም ይፈልጥዋ እዮም ነብሶም፣ ምስጋና ይቀበሉ። እቶም ክምስገኑ ዘይግብኦም ከዓ ይፈልጥዋ እዮም ነብሶም፣ ነብሶም ባዕሎም ይሕከኹ፣ ይፈትሹ። ስለዚ ብሓፈሻ ብሓፈሽኡ ንኩሉ ሰብ ኢኻ ተመስግኖ። ኣነ ከዓኒ ናይዚ መደብ ኣዳለውቲ ኩላቶም እውን ክንዕድመካ እንከለና ክብሪ ስለ ዘለና ኣብ ልዕሌኻ እዩ። እቲ ክብሪ ከዓኒ ነቢ ኮንካ ወይ ካልእ ኮይኑ ዘይኮነስ ኣብ ስደት መጺኻስ ከምዚ ሓሲብካ ነዚ ጽሑፍ እዚ ክተበርክተልና እሞ ኣብ ደየለ ህልው ንክትገብሮ ስለ ዝኾንካ ናትና ጅግና ኢኻ ሓቢቢ። ብልቢ እየ ዘመስግነካ። ብሽመይን ብሽም ካሜራማን ሚኪን ጂምን ብዓምና ከዓኒ ብኡ ተመሪሕካ ስለ ዝመጻኻና፣ ቲጂ ሓቢብን ዋና እዚ ገዛ ናይ ሉል ሬስቶራንት ናይ ሉል ባሕሪ ሙልጌታን ብልቢ እየ ዘመስግነካ ሓቢቢ። ብርዕኻ ይሰስን። ቀጽለልና ሓቢቢ፣ ኣበርክተልና፣ ብዙሕ ኢና ንጽበ ካባኻ። ትዕግስትኻ፣ ሞራልካ ኩሉ ኣምላኽ ይባርኸልካ ሓቢቢ። ኣብ ቀጻሊ ብሓድሽ ስራሕ ዳግማይ ተራኺብና ክንዕልል ከኣ ይምነ ማለት እዩ ሓቢቢ። ኣሜን። የቐንየለይ። እዚ ብቐዳምነት ንጥበብ ኤርትራ ዘለኩም ክብሪ ዘርኢ እዩ። እዛ መጽሓፍ እዚኣ እንተ ደኣ ወጽያ ናይ ኩሉ ሰብ፣ ናይ ኩሉ ኤርትራዊ፣ ናይ ኩሉ ሕብረተሰብ እያ። ጥበብ ከኣ ካብ ሕብረተሰብ ናብ ሕብረተሰብ እዩ። ስለዚ ኣብ ልዕሊ እቲ ጥበብ ሕብረተሰብ ዘለኩም ክብሪ ዘርኢ ስለ ዝኾነ ብመንገዱ ገይሩ ከዓ ኣብ ልዕለይ ዘለኩም ክብሪ ዘርኣኹምኒ ናይ ሓቂ የቐንየለይ፣ ክብረት ተሃበለይ። ከምዚ ክትብሎ ዝጸናሕካ ማይክ ጂሚ ከም ካሜራ፣ ቲጀይ ከም ማናጀር፣ ከም ኣቕራቢ ቅጫ፣ ናይ ብሓቂ የቐንየለይ፣ ክብረት ተሃበለይ። ንሕና እውን ነመስግነካ ሓቢቢ። ሰሰናይ ጠጥዕሙ መማዓሩ ኣብቲ ቅድሚት ክኾነልካ ይምነ ሓቢቢ። ንኹልና። ቴንክ ዩ ሓቢቢ። ንኹልና። የቐንየልና ሓቢቢ። የቐንየልና።